سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا حبرتات حيزنا لكم قريبنا لنا نمكتالكم بخبر نعدم كاب كتما ووهان چاينا تبغيسو كاب غسينا بغزي قصري قداياتو انا زايد زمت زلو كوفيد 19 التسمي كورونا فيروس نتي تفتاوي كعسو اغري عالمناون ارخاخي بلو زلوم ملا افكاري سبورتون اغوطيع زلو حكيوم هايمانوت زرئي عليت تحسو زي فلي كورونا فيروس كابترا سب حليفون نتومن افكارت سبورت نمدساتن نمزنقعن وترو مستعود زلو تصاوتن أصلت أنتنون قداي كجبر كيليوم ماتويدي ديابالا دانيل روغاني باولو ديابالا مانغالا مالديني مسود دانييل كالوم هودسون اوداي مروان فيلاني زاغيت بزحمام تتقيعهم كابزلو سدرابيت كعسو غريوم أصلتاني أرسنال ميكيل أرتيتا دما كابزحمام ملو سناغفه أصلتان خوينلوم بسنكزي كازاف حمام دما عبيت ليغات عالمنا كسناخلو كيلوم علوم زوم ليغات ولاكوا أبتي فلما أبعصو معصوك كايدو توسينوم تنبارو قوطري بزحمام ستلخفو تتصاوتغن كاب غزي ناب غزي كوسخ بنجمارو ناب كالي غزي كسغاغوريوم كيلوم توم سلسة عبيت ليغات عالمنا زخونو بريمير ليج سيريا إيطاليا لا ليغا اسبانيا ولاكوا كساب سلسة ميازيا تناويحهم تنبارو تلابع عند اتحمام غن كاب غزي ناب غزي كوسخ أبز جمرلو كابتي أقدمو مدب زوصلو ناب كالي اوانيو كسغاغر توسينوم زوم أورحنا حسه بتصبو أهادي لهم زفلهم ليغات عالمنا بسنكي كورونا فيروس تفتس أمنتهم أملك تحطو كأتو أقديديوم كما عمت أبزوم ليغات زوصنو وصانيتات دما أب تاريخ كعسو غير عالمنا زي رسع تاريخ تصحيفهم كحلفو تثبيت يقبرو لهم محبر كعسو اغري اوروبا مالت يويفا زوم نايلو عمت قطمات يسرزدو والاس اب عصو معصو يكايدو اب زبل وسانيتات محلاف معباليتات اتي فيروس اب قصالي معالتات كملسويم قطمات لا كساب منغس اسبانيا زوسنو دو كبل انكلو سيريا دما نزي تفلط غزي تناوحي زلوم اب هاجر طليان قصري بزحمام زموت زلو سبات كان معالتنا معالتي يزايد بمهلاوغن تفصامنت سيريا املكت حطو يزلوم أبزح جوان أسلطاني هاجرايت غانتا تشاينا زلو أب كلتشن شيدشن دما مس هاجرايت غانتا طليان بمخان وانش عالم زلعله مارتشيلو ليبيغن نايلو محمد تفصامنت سيريا كري بيغو كم زلو حبيروم كلبات انتر ميلان جوفنتوسن ازنايلو محمد قطمات سيريا كسرزكوا حطون تقربا اب صبق قمنا زلا لازيو غن بمقواما اتوساني كال مفتح كنا ديلو تثبيت يغبرلوم قطمات بريمير ليج انجليز اتقندي مزراربي زعبا كفيتو سولو ليغيوم مرحيت اتليغ زلا ليفربول ولا كون تودر بناي 25 نطب يفللي امرحنت هالو نتوم تريفوم زلو تشعته قطمات كيزا زمتهم غن صوا بريمير ليج مهاب يوهنتيوم زد ما نتوم ناسات 30 عمتات نزا صوا ناب انفيلد نمصا بينخي اي كتغعزنيخي مالت you will never walk alone إلوم زسني وادغفتا تثبيت مسمخانو وصاني محبر كعسو انجليز ليتي حراساتيو كوينوم زلوم قطمات بريمير ليج ولا كوا كم تقدموا تقلصه كساب 30 ميازيا كناوحو توسينوم تنبرو دحرو غن ات محبر ناب 30 ميازيا كسغاغرو خيليوم نشاقلو دغفتو اب غمت زاتو اسلطان ليفربول يورغن كلوب دما كاب صواع نلعلي هيوت كم زغدسوم دحر مغلاص كاب زفلالي وغنات ناي مسغانا ورقت تقبيليوم ابتاريخ كعسو غري انجليز قطمات بسنكي كونتات اير ناب كال اوان كسغاغرو لمتوريوم انت زناي حجيغن كاب وزباسب مخانو اب دنبتات حجيت محبر اي سفرن يصنيحم بس مسرد دما ات محبر كمز يخونيلو زوسنلو مرتعوتات كونه چبتات سلازيبلو هاندرا إلو زوسنو موسانيتات اي كهلون يوم اتينكو امارات دما مسن اب تحتيو زم حدرا كلبات تلازيبو اب حدا وساني كبصحيو تصبيت زغبر كبرات تخطتلتي سينما سمره نايلو معمد قطمات بريمير ليج انجليز انتا يخون نزبل جج فارستي محبر كعسو غري انجليز نزوم الصعبو وسانيتات كم اماراتات حيزوم يركبالهم قداماي نايلو معمد قطم بريمير ليج بزي حيزوم زلو درجات يزازمو مالت محبر كعسو غري انجليز
ማለት ዩኤፋ እንተዳ ናይ ሎሚ ዓመት ግጥማት ፕሪሚየር ሊግ በዚ ሒዞም ዘለዉ ደረጃታት ይዛዘሙ ኢሉ ውሳኔ ክሕልፍ ኪኢሉ ኣብ 29 ግጥማት 82 ነጥቢ ኣዋሊላ ዘላ ሊቨርፑል ድሕሪ 30 ዓመት ጽዋእ ፕሪሚየር ሊግ ዓመተ 2019-2020 ከተልዕል ክፍቀደላ እዩ ማለት እዩ። ማንቸስተር ሲቲ ብሰንኪቲ ኣብ ልዕሊያ ተበይን ዘሎ እገዳ ኣውፂኻ ካብ ሳልሳይ ክሳብ 5ይ ደረጃ ዘለዋ ክለባት ሌስተር፣ ቸልሲን ማንቸስተር ዩናይትድን ኣብ ናይ ዝመጽእ ዓመት ቻምፒዮንስ ሊግ ክሳተፋ ከለዋ ክለባት ወልብስን ሼፊልድ ዩናይትድን ድማ ኣብ ግጥማት ኤውሮፕያን ሊግ ክሳተፋ ክኽእላ እየን። ክለባት ኖርዊች፣ ኣስቶን ቪላን ቦርንማውዝን ድማ እንተዳ ውሳኔ ጸዲቑ ናብ ታሕቲ ክወርዳ ክግደዳ እየን። ይኹን እምበር ሓንቲ ጋንታ ነቲ ሊግ ክሳብ ምብል 37 ፀወቱ ዘካይድ ኣብ መሪሕነት ተቐሚጣ ክነሳ እንተዳ እቲ ሊግ ብገለ ምኽንያታት ክቋረጽ ተገዲዱ እታ መራሒት እቲ ሊግ መፈጸምቱ ከይረኸበ ጽዋዕ ክትልዕል ኣይፍቅ ካልኣይ ግጥማት ፕሪሚየር ሊግ ኣብ ዕፁ ማዕጾ ክካየዱ ግጥማት ኩዕሶ እግሪ ኤውሮጳ ኣብ ዕፁ ማዕጾ ክካየድ ኣብ ዝተወሰነሉ እዋን ቀዳማይ ተቃውሞ ዝገለጸ ውልቀ ሰብ እንተዳ ነይሩ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ እዩ ነይሩ። ፔፕ ኣብ መግለጺኡ ንሕና ናብ ሜዳ ክንጻወት ንኣትወሉ ቀንዲ ምኽንያት ንተዓዘብቲ ንምድሳት እዩ። ካብ ግጥማትና ኣብ ዕፁ ሜዳ ንካይድ ድማ ክሳብ ነገራት ዘመሓየሹ ፀወታታትና ናብ ካልእ እዋን ክሰጋገር ኣለዎ ክብል ጓርዲዮላ ገሊጹ ነይሩ። ይኹን እምበር ንዝተረፉ 92 ግጥማት ኣብ ዕፁ ማዕጾ ምክያድ እቲ ዝለዓለ ተኽእሎ ዘለዎ ካብ ኣማሪጻት ማሕበር ኩዕሶ እግሪ እንግሊዝ እዮም። መሰረት ካብቲ ማሕበር ዝወፁ ዘለዉ ዜናታት ከም ዝሕብርዎ እቲ ማሕበር ነዞም ተሪፎም ዘለዉ 92 ግጥማት ኣብ ውሽጢ 6 ሳምንታት ኣብ ዕፁ ሜዳ ክዛዘሙ ከም ዝኽእል እዩ ዝሕብር ዘሎ። ካብዚ ብተወሳኺውን ነቶም ተጻወቲ የሚንካ ኣብ ልዕሊ ነፍሲ ወከፍ ሓንቲ መዓልቲ ሓንቲ ፀወታ እናካየዱ ተሪፈን ዘለዋ 92 ፀወታታት ኣብ ውሽጢ 9 መዓልታት ምዝዛም ገለ ካብቲ ኣብ ፅንፅንታ ዘለዉ ውሳኔታት ሳልሳይ ናይ ሎሚ ዓመት ግጥማት ፕሪሚየር ሊግ ክስረዙ ምናልባት እዚ ውሳኔ ክውን እንተደኣ ኮይኑ ቀንዲ ግዳይ ናይ እዚ ውሳኔ ክትከውን እትኽእል ክለብ ሊቨርፑል እዮም። ቀያሕቲ ሎሚ ዓመት ተጓዕዝዎ ጉዕዞ ኣገናዕ ዘብል እዮም። ኣብ ጉዕዞም ድማ ዝተፈላለዩ ዓወታትን ክብረ ወሰናትን እናሰበሩ ክመፁ ጸኒሖም እዮም። ናይ ሎሚ ዓመት ግጥማት ፕሪሚየር ሊግ እንተደኣ ክስረዙ ተወሲኖም ሊቨርፑል ኣብ ውሽጢ እዚ ዓመት ዘመዝገቦም ክብረ ወሰናቱን ኣይክቁፀሩን እዮም። ዝመጽእ ዓመት ኣብ ግጥማት ቻምፒዮንስ ሊግ ኤውሮጳ ዝሳተፋ ክለባት ድማ በቲ ዝሓለፈ ዓመት ዝረኸበኦ ደረጃ ክውሰን እዮም። ኣብዚ ውሳነ ኣመልኪቶም ድማ ብዙሓት ስድራቤት ኩዕሶ እግሪ ርእቶታቶም የውሕዙ ኣለዉ። ሓደ ካብቶም ምስ ክለባት ማንቸስተር ዩናይትድን ኤቨርተንን ብምዃን ቀንዲ ጸላኢ ሊቨርፑል ኮይኑ ተጻወተ ዋይን ሩኒ እዮም። ሩኒ ኣብ መግለጺኡ ኣነ ሓደ ካብቶም ቀንዲ ጸላኢ ሊቨርፑል እዮም። ይኹን እምበር ናይ ሎሚ ዓመት ግጥማት ፕሪሚየር ሊግ ይሰረዙ ዝብል ውሳኔ ዘይፍትሓዊ እዩ። እቲ ጽዋእ ንሊቨርፑል ክወሃብ ኣለዎ ድሕሪ ምባሉ ካብ ብዙሓት ደገፍቲ ማንቸስተር ዩናይትድን ኤቨርተንን ተቃውሞ ይበጽሐሎም። ካብዚ ብተወሳኺ ናይ ቅድም ተጻዋታይ ሊቨርፑል ጆ ኮል ድማ ብወገኑ ናይ ሎሚ ዓመት ግጥማት ፕሪሚየር ሊግ እንተደኣ ክስረዙ ተወሲኖም ዝመጽእ ዓመት እቲ ሊግ ኣብ ዝጅምረሉ እዋን ካብዚ ሊቨርፑል ኣንጺፋቶ ዘላ ናይ ነጥቢ ፍልሊ ክብገስ ኣለዎ ክብል ሓሳቡ ኣቕሪቡሎም። ጽዋእ ፕሪሚየር ሊግ ንሊቨርፑል ሂብካ እቲ ሊግ ምቁራጹን ገለ ካብ ኣማራጭታት ኮይኑ ክቐርብ ዝሕተት ዘሎ እዩ። ኣሰልጣኒ ሊድስ ዩናይትድ ማርሴሎ ቬልሳ ድማ ክለቡ ናብ ፕሪሚየር ሊግ እንግሊዝ ምሕላፍ ኣብ ቀዳማይ ደረጃ ብምህላዋ ኤፍኤ እንግሊዝ ዝውስኖም ውሳኔታት ዳግመ ግምት ገይሩ ክውስን ተማሕጺኑሎም። ካብዚ ብተወሳኺ እዞም ናይ ሎሚ ዓመት ግጥማት ፕሪሚየር ሊግ እንተደኣ ተሰሪዞም ኤፍኤ ካብ ሽያጥ ቴሌቪዥን ክረኽቦ ዝግብኦ $3 ቢልዮን ክስእን እንከሎ እተን ክለባት ድማ $37 ሚልዮን ክስእና ክግደዳ እየን። ይኹን እምበር ማሕበር ኩዕሶ እግሪ እንግሊዝ ኤፍኤ እዞም ከም ኣማራጭታት ሒዞም ዘለዉ ውሳኔታት ኣብ ቀጻሊ ምዕባለታት እቲ ቀዛፊ ሕማም ኮሮና ቫይረስ ዝውስኖም ክኸውን እዮም። እቲ ማሕበር ድማ ኣብ መጻኢ ታሪኽ ክሓቶ ስለ ዝኽእል ኣብ ዝውስኖም ውሳኔታት ጥንቃቐታት ክገብር ትጽቢት ይግበር። ምንዋሕ ግጥማት ፕሪሚየር ሊግ እንግሊዝ ንገለ ክለባት ተጻወትን ንጽቡቖም ክኾን ክኢሉ እዮም። ንከም ቶተንሃም ዝኣመሰላ ብመስበር ተጻወቲ ዝሰቕያ ዝነበራ ክለባት ተጻወታ ነዚ ናይ ዕረፍቲ ግዜ ተጠቂሞም ቁመንኦም ብምምሕያሽ እቲ ሊግ ኣብ ዝመለሰሉ ግዜ ነታ ጋንታ ዓንዲ ሕቆ ክኾኑ ትጽቢት ይግበር። ካብዚ ብተወሳኺ እውን ኣብ ዋንጫ ኤውሮጳ 2020 ናይ ምርካብ ተኽእሎም ኣብ ምልክት ሕቶ ኣትዩ ዝነበረ ከም ሃሪኬን፣ ማርኮስ ራሽፎርድን ሃዛርድን ድማ ዝኣመሰሉ ተጻወቲ ብመሰረት ማሕበር ኩዕሶ እግሪ ኤውሮጳ እቲ ናይ ጽዋእ ውድድር ናብ 2021 ከሰጋግሮም ምኻሉ እዞም ኣቐዲሞም ተገልጹ ተጻወቲ እፎይታ ክፈጥረሎም ክኢሉ እዮም።
ሕትማት ፕሪምየር ሊግ እንግሊዝ ክሳብ 30 ሰነ እንተዳ መፈጸምታ ዘይረኺቦም ከባቢ 69 ዝኣኽሉ ተጻወቲ ውዕሎም ክዛዝሙ ብምዃኖም ነተን ክለባት ኣብ ጠልጠል ገዲፎም ናይ ምኻድ ተኽእሎኦም ዝለዓለ እዩ። ካብዚ ተወሳኺ ብልቓሕ ናብ ካልእ ክለባት ተሰጋጊሮም ዘለዉ ከም ኢግሃሎ፣ ፓብሎ ማሪን፣ ሴባሎስን ዝኣመሰሉ ተጻወቱን ውዕሎም 30 ሰነ ዝዛዘም ብምዃኑ ናይ ሎሚ ዓመት ውድድር ሕልኽላኽ ይገብሮም። ማሕበር ኩዕሶ እግሪ ዓለም ፊፋ ድማ ኣብዚ ጉዳይ ጣልቃ ብምእታው ኣብ መንጎተን ክለባትን ተጻወትንን ዘተዓርቕ መፍትሒ ከምጽእ ትጽቢት ይግበረሉ። በዚ መሰረት ድማ ፊፋ ካብ ነሓሰ ክሳብ ሰነ ዝርጋሕ ዝነበረ ሓደ ዓመተ ውድድር ናብ ካልእ እዋን ከናውሑ ኣብ ዝርርብ እዩ ዘሎ። ክለባት ድማ ናይ ተጻወተን ውዕል ከንቱ ይኸይድ ምህላው ዘለዎም ውዕል ንግዚኡ ደው ኢሉ ካብቲ ጾታ ዝጅምረሉ እዋን ንኽቕጽል ሕቶ ኣቕሪበን ኣለዋ። ኤፍኤ እንግሊዝ ናይ ዝመጽእ ዓመት ውድድራቱ ኣብ ግዜኦም ክጅመሩ ምዃኖም ኣብ ዝሕብረሉ ዘሎ ግዜ ብሰንኪ ኣብዚ እዋን ኣጋጢሙ ዘሎ ምጽባብ ግዜ ናይ ክራማት መስርሕ ምስጋር ተጻዋቲ ኣብ ታሪኽ ኩዕሶ እግሪ እንግሊዝ እቲ ዝሓፀረ ናይ ምስጋር ግዜ ክኸውን ከም ዝኽእል ይሕበረሉ። ክለባት ድማ በዚ ኣጋጢሙን ዘሎ ፋይናንስያዊ ድስካለ መሰረት ተጻወተን 10 ወይ 20 ሚታዊት ካብ ደሞዞም ክንክዩ ይምሕፀን ኣለዋ። ድሮውን ተጻወቲ ባየር ሙኒኽ፣ ዶሩሽያ ዶርትሙንድ፣ ባርሴሎናን ነዚ ሓሳብ ክለባቶም ከተግብሩ ምዃኖም ቃል ኣትዮም ኣለዉ። ክሳብ ሎሚ ብኩዕሶ እግሪ ክናበሩ ዝጸንሑ ተጻወቲ ድማ ኣብዚ ጽንኩር ግዜ ንኩዕሶ እግሪ ከናብሩ ይሕተቱ ኣለዉ። ካብዚ ብተወሳኺ ክሪስታል ፓላስ ንሰራሕተኛታት ክትኸፍሎ ዝነበረት መሃያ ደው ከም ተብሎ ሓቢራ ኣብ ዘላትሉ ሰዓት ክለባት ኣርሰናል፣ ማንቸስተር ዩናይትድን ማንቸስተር ሲቲን ድማ ክሳብ 30 ሚያዝያ ዘሎ ግዜ ሰራሕተኛታትን መሃዮም ከም ዘይከልኦም ሓቢረን ኣለዋ። ብርክት ዝበሉ ስድራ ቤት ኩዕሶ እግሪ ንኮሮና ቫይረስ ንምጥፋእ ሓገዛትን ናይ ምትእኻብ ስራሕትን ኣብ ምስላጥ እዮም ዝርከቡ። ገለ ካብኣቶም ምስ ንዕዘብ ድማ ሃብታም ወናኒ ክለብ ቸልሲ ሮማን አብራሂሞቪች ኣብ ለንደን ንዘሎ ሆቴሉ ህይወቶም ወፍዮም በቲ ሕማም ዝሰለፉ ሕሙማት ኣብ ምክንኻን ንዝርከቡ ሓካይም ንዝቕጽል 2 ኣዋርሕ ክጥቀምሉ ኣፍቂድሎም ኣሎም። ኣጥቃይ ባየር ሙኒኽ ሌዋንዶውስኪ ምስ በዓልቲ ቤቱ ኣናን ኣሰልጣኒ ማንቸስተር ሲቲ ፔፕ ጓርዲዮላን ሊዮኔል ሜሲን ድማ ነፍሲ ወከፎም ኣብ ምጥፋእ እዚ ቫይረስ ዝውዕል 1 ሚልዮን ዩሮ ኣበርኪቶም ኣለዎም። ክለባት ማንቸስተር ሲቲን ቶተንሃም ድማ ናይ ዝወርሒ እዚ ናይ ተጻወተን መግቢ ነተኣለይቲ ጎደና ማለት ወፍያ ገይረን ኣለዋ። ካብዚ ብተወሳኺ ፖል ፖግባ፣ ሳዲዮ ማነ፣ ኪሚች፣ ዛሃ፣ ሮበርትሰን፣ ጆዜ ሞሪኖ፣ አልደርዋይልድ፣ ኢንሴንሲዮን፣ ሮናልዶ፣ አንዲ ካሮል፣ ጆርጅ መንደስ ገለ ካብቶም ኣብ ወፍያ ተዋፊሮም ዘለዉ ስድራ ቤት ኩዕሶ እግሪ ዓለምና እዮም። ፕሬዚደንት ማሕበር ኩዕሶ እግሪ ኤውሮፓ ኣሌክሳንደር ሰፈሪን ዓበይቲ ሊጋት ናይ ዓመት ውድድራትን ይዛዝማ ብምባል ኣብ ወርሒ ሰኔ 2020 ክካየድ ተመዲቡ ተታሒዙሉ ዝነበረ ዋንጫ ኤውሮፓ ናብ ዝቕጽል ዓመት 2021 ምስግጋሩ ኣፍሊጡ እዩ። ኣብዚ እዋን ድማ ብናይ ክልተ እግሪ ውድድራቱ ክካየድ ዝጸንሐ ግጥማት ቻምፒዮንስ ሊግ ኤውሮፓን ድማ ብናይ ሓደ እግሪ ጸወታ ጥራይ ክካየድ ወሲኑሎም። በዚ መሰረት ድማ ካብ ግጥም ርብዕ ፍጻሜ ጀሚሩ ጋንታታት ሓደ እግሪ ጥራይን ክጻወታ። ካብዚ ብተወሳኺ እቲ ማሕበር ሰሉስን ረቡዕን ክካየዱ ዝጸንሑ ግጥማት ቻምፒዮንስ ሊግ ናብ ቀዳምን ሰንበት ከሰጋግሮም ኣብ ምዝራብ ከም ዘሎ ይሕበር። الخبركم تخطاتلتي يوتيوب شانل سينما سمرم نمكتالكم إننا مسجنا نلوم معلتي أدالنا لكم زنبرنا سبورتات وتحسسات أبزازيمنا لنا أبكت علي بخالق حابريتات كساب نرخب نقولنا ببزلنا سلام انتعنان